ቲቪ ሚድያ። ፍቕረይ፣ እንታይ ደኣ ደንጒኻ? ጸሓይ እንድዩ በርቲዑ፣ ዓይነይ ከኣ እንዳሓመመ፣ ጸጉረይ ከኣ ፋሕፋሕ ኢሉ ጸኒሑስ፣ ክተዓራረቕ ጸኒሑ። ናይ ጸጉርኺ ደኣ እንታይ ጸገም ኣለዎ? ቆቢዕ ዘይትገብሪ። ሓሲበዮ እንድየ ነይረ፣ ግን ኣበይ ከም ዝኣትዎ ስኢነዮ። እውይ፣ ኣባይኪ ቅድሜኺ ስጥሓኒ፣ ኣነ ከለኹ ጽንሒ፣ መጻኹ። ናበይ ኢኻ? ክምለስ እየ፣ ኣዝዚ። ጥዑይ ድዩ? ከመይ ጸኒሕኺ ክብርቲ ማክዳ፣ ልበይ ወሲዳ ዝገበረት ዓውዳ፣ የዒንቲ ንዓኺ ጥምታ ዘኹድዳ፣ ብጉርሽ ብፍቕሪ ገለ ብኹሉ ዕንዳ። በቃ በል ኣኽለካ፣ ብግጥሚ ጌርካ ፈጠጥ ከይተብለኒ። ኣይዋእ፣ ኣብዚ ነሀለ ጥዑም ድምጺ። ሄሎ ማክዳ ዓይነይ፣ ከመይ ቀኒኺ? ሰላም ድዩ? ገዛ ጥዕና ገለ ኩሉ ከመይ? ደሓን ዲና? ኣነ ብጀካ ናፍቖትኪ ሰላም እየ ዘለኹ። ንስኺ ከኣ ከምቲ ኣነ ዝናፍቐኪ ትናፍቐኒ ክትህልዊ በዓል ሙሉእ ተስፋ እየ። ወዲእካ? እወ። ኣብ ታሕቲ ካብ ልውሕ ረሲዕካ ኣላ። እንታይ እሞ ጸገም ኣሎ? ካብ ብልቢ ዘፍቅረኪ ሰራሒ ሳሎን ሉሕ ተወልደ። ውይ፣ ሞይታትካ ኣላ። ሳንዱቕ ስርሓላ። ቻው። ዋእ! ኣቲ ዓባይ ዓባይተይ ስራባ ክሳብ ዝሕዛ ሙሉእ መዓልቲ ክፍትነልኪ ውዒለስ ብኽልተ ቃል ቻው። ኖ ሃኒ፣ እንታይ ድዩ መሲልካ? ኣነ ብዙሕ ዘረባ ከሰልችወኒ መዓት እዩ። እሞ ሒዝያ ትም ክብል? በል፣ ካብ ኣብ ዘረባ ኣብ ስቕታ ዘሎ ፍቕሪ ይሓይሽ። እሞ ኣቲ ማክዳ፣ ኣይትርእይኒ፣ ኣይርእየኪ፣ ኣይድህስሰኪ፣ ኣይትድህስስንስ ብምንታይ ኢና ክንገላለጽ? ምስለይ እሞ ዘክሮ፣ ኣነ ኸኣ ምስልኻ ክዝክሮ እየ። ድሌታት ልበይ ኩሎም ማሊእካለይ ኢኻ። ሓንቲ እያ እትተርፈና። ንሳ ኸኣ መርዓ እያ። መርዓ እኮ ክንዲ ግዜ ተመርዒና እንዲና። ሰብ ዘለዎ ክኸውን ግን ንእሽተይ ግዜ ጥራይ ተጸበየኒ። ሰላም። ሰላም። ሰላም እዩ። እቶ። ኦ፣ ጆን ዓርከይ። ሰላም ዲኹም? ከመይ? ከመይ ጠና? ደሓን ዲኻ? ሰላም ዲ? በላ። ዋ፣ እንታይ ደኣ ክንዲ ምስፋዳ? ሳክ ስራሕ ገለ እንዲና ኸና። ደሓን ስራሕ ተኾይኑስ ኣይጽላን እዩ። ኳዕ ካልእ ነገር ኣይኮነን። እዋ፣ ሓቅኻ። ከመይ? ሰላም ዲኹም? ጽቡቕ፣ ጽቡቕ። ጽቡቕ። እንተዘይተጋግየ እስኺ ኢኺ ማክዳ ሓቀይ? ኣይተጋገኻን። ናይ ደሓን ደኣ? ናይ ደሓን። መቸም ከምቲ ኣቦታት ዝብልዎ። እንታይ ኢሎም ድዮም ኣቦታት? ዝኣኸለት ጓልካስ ንዝብኢ እኳ ሃባ ዝበሃል። ዋእ ጆን፣ እሞ ንዓባ ንማክዳ ዝኣኸለት ጓል ገለ ዘይብላ? መን እዩ ዝኸውን ዘሎ እቲ ዝብኢ? ኣብ ገዛ እዩ ዘሎ። ካልእ ጆን ሓወይ እንታይ እስከ እዚኣ ኣነ ኣይኣምነላን እየ። እዚ ኩሉ የዕብይ ገለ ከሪምካስ ንዝብኢ ገለ ክትህባ? መዓረይ፣ ኣቤት ግን ሽጁ ዘሎ ኢልካ እቲ ዝብኢ? ዝኣኸለት ጓል የብልናን እንድዩ። ኪሎ ስጋ ገዚእና ግን ክንሰደሉ ኢና። ማለት ካልእ እኮ ኣይኮነን። ከምዚ እምባ ገለ ክትኮኒ እየ ደልዩ መጸግዒ። ዋእ ጆን፣ ንዓባ ኣጸጊዓ እንድያ፣ ክንደይ ግዜ ከተጸግዕ? እሞ ጎልጎል ከኣ ትኾኒ እየ መሳፍሒ። ዋእ ኣሳፊሓ እንድያ፣ ክንደይ ግዜ ከነሳፍሕ? ዋእ ማክዳ እንታይ መንጸፍ ገለ እያ ኮይና ስምዓኩም ዘላ። ኣንታ ስኻ ብሓንሳብ ኣወድእኒ። ዋእ። ኣታ መዓረይ፣ ኣቐዲመ መሳፍሕን መጸግዕን ረኺበ። ከመይ ቀኒኻ? ሰላም ዶ? ደሓን ዶ? ጽቡቕ። ሶሪ ግን ኣይፈለጥኩኻን። ላማ ይበሃል። ላማ ሓወይ፣ ተናዊሕ እንዲኻ እቲ እዋን፣ ማለትሲ ጠፊእካኒ፣ እ? ከምዚ ገለ ቀላይ ዝኣተወት መርፍእ፣ ገለ ውሽጠይ ብልጭ ኢሉ ጠፍእ ኢልዋ ደራፋይ፣ ከምኡ ኾንካ ጠፊእካኒ ቀኒኻ። ሉ ሓወይ፣ ግደፎ እሞ እዚ ምልቃጽ ሕጂ። ከምዚ ክሳብ መዓስ ኢኻ እስኻ እስኮብሎ ገለ ክትከውን? ስድራ ክንካረ፣ ክንምህዝ። ክሳብ መዓስ ኢኻ ከ ጸብሒ ክትሰርሕ? ሕጂ ኸ ንዓናይ ሬስቶራንት ዲኻ ክትብለኒ? ኣነ ኸ ክሳብ መዓስ ዓራት ገለ ክንጽፍ? ዋእ፣ ንዓይ ትጋገ። ክሳብ መዓስ ኣብ ዓራት ክንጸፍ እዩ እቲ ዘረባ? ኣታ ዓዋለ፣ ምሳኻ ካብ ዝላለ ጭንቀት ክርስዖ ጀሚረ። ቀጻሊ ንብረት ኣፈይ ንፋስ ክህርም ጀሚሩ። ከመይ ማለትኪ? ሰሓቕ፣ ዕላል፣ ጸወታ ኣላሚድካኒ። ሰዓት ሓንቲ ደቂቕ ኮይና ትስምዓኒ። ይስተረኒ ደኣ እምበር፣ ዕድመይ ከይተረድኣኒ እዩ ዝኸይድ ዘሎ። እዋ፣ ማዕረ ክንዱ? እወ፣ ምሳኻ ዘሕልፎ መዓልታት ከይተረድኣኒ ብቁጽ ዝብል ዘሎ። ስምዕ እንዶ ነግረኪ። እቲ ዓንቶ ሕሩጭ ገለ ዝገዝኣልኪ ወዲ ታዋ እዩ። ማራ እዩ ዝፈትወኒ። ፍቕሪ፣ ምትሕልላይ ጽቡቕ ገይሩ እዩ ዝፈልጦ። ግና ፍቕሪ ብገንዘብ ወይ ብንዋት እዩ ክገልጸለይ ዝፍትን። ኣነ ኸኣ ጽምኣት ፍቕሪ እምበር ጽምኣት ገንዘብ የብለይን። እዋ፣ እማቲ፣ እታ ብቐዳማይ ጌርካያ ነበርካ ቆቢዕሲ ኣብ ገለ ፈልጣ እየ። እዋ፣ ኣታተይ፣ ዘዝለበስክዎ ዲኻ ካበይ እፈልጦ እየ ትብለኒ? ዘዝለበስክዎ ትለብሶ ትረኣ ኾንካ ደኣ ክብለካ እየ እምበር እንታይ ደኣ? ኣታ ንሱ ኣፍቃሪተይ እያ ሂባትኒ። ኣንታ ኣነስ እሞ ነፍቃሪተይ እንደ ጊፍት ሂበያ። እሞ እንታይ ኣነ ድየ ኣፍቃሪትካ? ምሓሸኒ ሽም ደለዎ ንዓኻ ምሃብኩኻ እቲ ንብረት። ኣታ ኣይትጋገ እሞ መጀመርያ ኣፍቃሪት ከም ዘላትካ ሕጂ ኢኻ ትነግረኒ ዘለኻ። መዓስ እሞ ክትሰምዕ? ማታ ሓወይ፣ ንስኻ ምሸት ሰዓት 6 ወጺኻ ንጎ ሰዓት 6 ትኣቱ፣ ኣነ ኸኣ በንጻሩ። እምቧእ፣ ማታ ሓወይ፣ ብእውነት ኣነስ ንዓኻ ከዕልለካ ኢለ መዓት ዜናታት ሒዘልካ እመጽእ። ንስኻ ግን ዋላ ኣርእስቲ ከማን ኣይትወደእንን ኢኻ። ኦኬ፣ ደሓን እንታይ እሞ ሽግር ኣሎ? ግን እንታይ ድዩ? ብጀካ ሓደ ሓዊ ዝኾነ ይኹን ቤተሰብ የብለይን ኣብዚ ዓዲ። ሓደ ሓዊ ምህላውካ እውን ዕድለኛ ኢኻ። ንዑ እሞ ዘይተምጽኦ። ዘይመጸለይ ከመይ ገይሩ ክመጸለይ? ዋ፣ ወዲ ማማ እንድዩ፣ ምጽልማትካ ፍሉይ ጽልኢ እዩ ዘለዎ። ክገርመኪ፣ ጸሓይ ንዓፋንያን ገዛ እያ ትኸይድ። እምቧእ። እዋ፣ ምሸት ከማን ጸልማት ከይኮኖ ልቺ ወሊዑ እዩ ዝድቅስ። ኣቦ ሰሪ? ኣንታ ታይ ኣቦ ሶዳ ሳኮስቶ እምበር። እንታይ ኣሎ ድዩ ሓድሽ ነገር? ሓድሽ እኳ ኣይኮነን፣ ንዓይሲ ዝቐነየ እዩ። ዝቐነየ ይብለካ ማለትሲ ኣውዒላ ክቕርበልካ ተኾይነ እምበር። ዝቐነየ መግቢ ድዮም ኣብልዕሞ? ኣንታ እታ ከብልዑኒ ደኣ ይበልዑኒ ኣለዉ እምበር። እዛ ጊፍትስ መዓስ ሂበኪ? ኣብ ገለስ ፈልጠ ሂበኪ ነይረ ድየ? ስነ ስርዓት ግበር፣ በዛ ጊፍት ከይትመጸኒ። እሞ ኣቐዲምኪ ንስኺ እንዲኺ መጺኺኒ። ዋ፣ እዚኣ ናትካ ኣይኮነትን። ኣትሞ ዓይነይ ተዓሚቱ ኮቦርታ ተሸፊነ ኣለኹ ድየ? ኖ፣ ኖ። ይሕርነኽ ገለ ከለኹ ድየ? ኖ፣ ኖ። ኣትሞ ይሓልም ወይ ከኣ ኣብ ኮማ ኣትየ ከይህሉ። ንሱ ደኣ ኣቐዲምካ እንዲኻ ሕልሚ ጀሚርካ። ግን እዛ ጊፍትሲ ንዓኺ ኢለ እየ ገዚአ። ባዕላ መጺኣትካ ካይብልካ እግሪ የብላ። ብኸብዳ እናተፋሕት መጸት። እሞ ካቴና ኣይኮንኩን ገዚኤልኪ፣ ኣባ ጨጎራ እየ ገዚኤልኪ።